ሙሉእ ስመይ ዶክተር ሳሙኤል ሓድሽ ይበሃል። ኣብ ኢስት ኣፍሪቃ ሜዲካል ሰንተር ከም ሓፈሻዊ ሓኪም ኮይነ እየ ዝሰርሕ ዘለኹ። ሎማዓንቲ ክንዘራረበሉ ሓሲብና ዘለና ኣርእስቲ ብዛዕባ ኣንትራክስ ወይ ከዓ ሕማም ነፍሪ እዩ። ብዝተፈላለየ ኣጋጣሚታት ሰሚዕኹሞ ትኾኑ። ኣብ ዩጋንዳ ኣብ ዝሓለፈ ከባቢ ወርሒ ኣቢሉ ክረአ ጀሚሩ ዘሎ ሕማም እዩ። ሕጂ ሓፈሻዊ መብርሂ ብዛዕባ እዚ ሕማም፣ ብኸመይ እዩ ዝመሓላለፍ፣ ምልክታት እንታይ እዩ፣ ክንከላኸል ከ እንታይ ክንገብር ኣለና ኢልና ኢና ክንዛረብ። ከም መእተዊ ግን እዚ ኣብ ዩጋንዳ ተራእዩ ንብሎ ዘለና ከመይ እዩ ዝመስል፣ እቲ ኩነታቱ ከመይ ኣሎ፣ ቁሩብ ሕጽር ዝበለ መእተዊ ክንገብር ኢና። ተረኺቡ ዘሎ ሓበሬታ መሰረት ኣብ ኪዮተራ ዲስትሪክት እዩ ተራእዩ እዚ ሕማም። ዝተራእየሉ ሰብ ጎዲኡ ኣሎ፣ እንስሳታት እውን ብብዝሒ ተሃስየን ኣለዋ። ሕጂ እዛ ኪዮተራ ዲስትሪክት ዝበሃል ካብ ካምፓላ ከባቢ 180 ኪሎ ሜተር ርሒቑ ዝርከብ እዩ። ስለዚ እዚ ክስተት እዚ ገና ኣብ ትሕቲ ቁጽጽር ስለ ዘይኣተወ ዘሎ፣ ንኸየስፋሕፍሕ እውን ስግኣት ስለ ዘሎ፣ ዝያዳ ኣብ ጥንቃቐ ክህሉ ስለ ዘለዎ፣ ሰብን ንቕሓት ክህልዎ ስለ ዘለዎ ብዛዕባ እቲ ጉዳይ ኢና እዚ መደብ እዚ ሰሪዕናዮ። እዚ ኣንትራክስ ዝበሃል ሕማም ሕጂ ከም መብርሂ ሕጽር ዝበለ ክንህብ ኢና። ሕጂ ብባሲለስ ኣንትራሲስ ዝበሃል ባክቴርያ እዩ ዝመሓላለፍ። እዚ ባክቴርያ እዚ ኣብ ሓመድ፣ ኖርማሊ ኣብ ሓመድ ንረኽቦ ባክቴርያ እዩ። ንሰብን ንእንስሳን ከጥቅዕ ይኽእል እዩ። ካብቶም እንስሳ ሕጂ እቶም ተጠቃዕቲ ቀንዲ ከብቲ ክኾኑ ይኽእሉ እዮም፣ ጠለበጊዕ ኣለዉ፣ እዞም ዓጋዜን እውን ኣለዉ። እዚኦም እዮም ሕጂ ካብቲ ሓመድ ክምገቡ ከለዉ ድዩ ብዝተፈላለየ ኣጋጣሚ ናብ ኣካላቶም ምስ ኣተወ ናብ ረኽሲ ከስዕበሎም ይኽእል ማለት እዩ። ሕጂ እዞም እንስሳታት ኣብ ሓጺር ግዜ ናይ ሰዓታት መዓልታት እዮም ዝሞቱ ሓንሳእ እንድሕር ሓሚሞም። እዞም እንስሳታት እንድሕር ሓሚሞም ሕጂ ንሰብ ከሕልፍሉ ይኽእሉ ማለት እዩ። ሕጂ ቀንዲ እዚ ባክተርያ ብቐዳምነት ነዞም እንስሳ እዩ ዘጥቅዕ። ዳይረክትሊ እውን ንሰብ ከጥቅዖ ይክእል እዩ ካብ ሓመድ ማለት እዩ። እዚ ግን ጸቢብ እዩ እቲ ተኽእሎ። ሕጂ ናይ ሰብ ሕጂ ካብ እንስሳ ይሓልፎ ኢልና ጸቒጥና ኢና ክንዛረብ ማለት እዩ። ከም ዝበልናዮ እዞም ዝጠቐስናዮም እንስሳታት በዚ ሕማም ክጥቅዑ ይኽእሉ እዮም። እዞም እንስሳታት ምስ ተጠቕዑ ሕጂ ንሰብ ብኸመይ እዮም ዘሕልፍሉ እንድሕር ኢልና፣ ሰብ ሕጂ ስጋ ናይዞም እንስሳታት ምስ ተመገበ ክኸውን ይኽእል እዩ። ብፍላይ እቲ ስጋ ሕጂ ብግቡእ ዘይበሰለ ስጋ ማለት እዩ። ኩሉ ግዜ ሕጂ ክንጥንቀቕ ኣለና። ስጋ ብግቡእ ከነብስሎ ኣለና ማለት እዩ። ካልእ ጸባን ውጽኢት ጸባን ክኸውን ይኽእል እዩ። ጸባ ባዕሉ፣ ጠስሚ፣ ዋላ ናይቲ ባይ ፕሮዳክት ናይቲ ቢፍ ከማን ንባዕሉ ማለት እዩ። ስጋን ውጽኢት ስጋን ማለት እዩ። ኩሉ ምስቲ ናይ እንስሳ ዝተሓዝ እንምገቦ ነገራት እቲ ሕማም ከሕልፈልና ይኽእል እዩ ማለት እዩ። እቲ እንስሳ ሓሚሙ እንተሎ ኢና ንብል ዘለና። ተወሳኺ ነቶም እንስሳ ዝከናኸኑ ሰባት ማለት እዩ፣ ባይ ኤኒ ሚንስ ምስ እንስሳ ክሎዝ ኮንታክት ዘለዎም እንድሕር ኮይኖም፣ ካብ ቆርበቶም ድዩ፣ ካብ ርስሓት ናይቶም እንስሳታት ድዩ፣ ብዓቢኡ ኸኣ እዞም ሓረድቲ ስጋ ማለት እዩ፣ እቲ ሕማም ክሓልፎም ኣብ ሪስክ ኣለዉ ማለት እዩ። ተወሳኺ ሕጂ እዚ ኩሉ ብግምት ኣእቲና ከለና፣ እቲ እንስሳ ሞይቱ ዝተቐብረሉ ሓመድ ድዩ ወይ መንበሪኡ ድዩ ኸኣ ክሓልፈካ ክእል እዩ ማለት እዩ። ምኽንያቱ እቶም ባክተርያ ክመሓላለፉ ስለ ዝኽእሉ ኣብኡ ስለ ዝጸንሑ። ሕጂ ሓደ እንስሳ ሓሚሙ ብኣንትራክስ ሞይቱ ኢልና እንድሕር ሓሲብና፣ ብግቡእ ጥንቃቐ ክቕበር ኣሎ ማለት እዩ። ክሳብ 20 ሰንቲሜተር ትሕቲ ግራውንድ ሙሉእ ክሽፈን ኣለዎ። ኣገዳሲ እንተኾይኑ እውን ናይ ሂት ተራፒ ጌርካ ነቲ ሓመድ ስቴሪላይዝ ትገብሮ ኢኻ። ሕጂ ፍሉይ ጥንቃቐ ክግበር ኣለዎ ማለት እዩ። ምኽንያቱ እቲ ሓመድ እውን ሃይ ዶዝ ናይቲ ባክተርያ ክጸንሕዎ ስለ ዝኽእሉ ንኸመሓላልፍ ዝያዳ ተኽእሎ ኣለዎ ማለት እዩ። ስለዚ እዚ ባክተርያ እዞም ዘጥቅዖም ዓይነት እንስሳታት ርኢና ኣለና። ኣብዞም እንስሳታት እዚኦም ሕጂ ጥንቃቐ ክንገብር ዘለና። ናቶም ክንሓርዶም ከለና ድዩ፣ ስጋ ክንገዝእ ከለና ድዩ፣ ብዓቢኡ ኸኣ ጸባ፣ ጠስሚ ናቶም ክንጥቀም ከለና ማለት እዩ። ሕጂ ተለኺፉ ተነይሩ እቲ እንስሳ እዩ ከሕልፈልና ዝኽእል። ስለዚ ዘይተለኽፈ ምዃኑ እቲ እንስሳ ክረጋገጽ ኣለዎ። ኣብዘን ምዕቡላት ሃገራት ግድን እዩ። ሓደ እንስሳ ቅድሚ ምሕራዱ ሙሉእ መርመራ እዩ ዝግበረሉ። ጥዑይ ምዃኑ ምስ ስጋ ምስ ተረጋገጸ ኸኣ ይሕረድ ማለት እዩ። ሕጂ ኣብ ኣሰካፊ ዝኾነ ኩነታት ግን ጥዕና ናይቲ ስጋ እንድሕር ዘይተረጋጊጹ ግን ኩሉ ግዜ ሓደገኛ እዩ ማለት እዩ። ስለዚ ንሕና ክንጥንቀቕ ኣለና ማለት እዩ። ንገዝኦ ስጋ ክንጥንቀቕ ኣለና። ምስ ገዛእና ብዓቢኡ ኸኣ ኣትሊስት እቲ ክንገብሮ ንኽእል ንሕና ብግቡእ ኣብሲልና ክንጥቀም ኣለና ማለት እዩ። ኣብዚ ግዜ ሕጂ እዚ ዕዳጋታት ናይ ስጋ እውን ቁሩብ ሪስትሪክሽንስ ተገይሩሎ ምስ ዝበልናዮ ኩነታት ተተሓሒዙ ማለት እዩ። ጥሪት ካብን ናብን ንኸይጓዓዓዛ ሓበሬታታት ይወጽእ ኣሎ። እቲ ስጋ እውን ከምኡ እቲ ማርኬት ናይ ቢፍ እውን ቁሩብ ሪስትሪክሽን ይግበረሉ ኣሎ። እዚ ኸኣ እቲ ዕላማ እቲ ሕማም ክሳብ ሕጂ ኣብ ትሕቲ ቁጽጽር ኣይኣተወን ዘሎ ኦፊሻሊ። ክሳብ ኣብ ትሕቲ ቁጽጽር ዘይኣተወ ከኣ ንኽላባዕ ዝለዓለ ተኽእሎ ኣለዎ ማለት እዩ። ሕጂ ንሓደ ሰብ ካብዞም እንስሳ እዩ ዝያዳ ዝሓልፎ ኢልና ኣለና። ሕጂ ብኸመይ መገዲ እዩ ዝሓልፎ እንድሕር ኢልና፣ ቀዳማይ ብቆርበቱ ክኸውን ይኽእል እዩ። ዝኾነ ህራም ኣብ ቆርበት እንድሕር ሃሊካ፣ ስጋ ክትሓርድ ከለኻ ድዩ፣ ከተጽሪ ከለኻ እንስሳ ድዩ፣ መንበሪአን ከተጽሪ ከለኻ ድዩ፣ ብዝኾነ ማለት እዩ። እቲ ባክተርያ እንድሕር ምስአን ጸኒሑ፣ ኣብ ከባቢአን ጸኒሑ ክሓልፈካ ክእል እዩ ማለት እዩ። በዚ ናይ ቆርበት ረኽሲ ክገብረልካ ክእል እዩ ማለት እዩ። ፍሉጥ እዩ እቲ ረኽሲ ናይ ኣንትራክስ። ሕጂ ብኸምዚ ብቆርበትካ ክትሓምም ትኽእል ኢኻ። ዝበዝሐ ግዜ ከማን ከምዚ ዓይነት ኣንትራክስ እዩ ኮመን ብናይ ቆርበት ዝኣቱ ማለት እዩ። እቲ ካልኣይ ብኣፍና ንበልዖ ነገራት ማለት እዩ። ከም ዝበልናዮ ጸባ፣ ውጽኢት ጸባ፣ ስጋ ክኸውን ይኽእል እዩ። ምስ በላዕናዮ ናይ መዓናጡና ዘጥቅዕ ኣንትራክስ ንሓምም ማለት እዩ። እቲ ሳልሳይን ብጣዕሚ ሓደገኛን ከኣ ብምስትንፋስ ዝሓልፍ ማለት እዩ። ሕጂ ብምስትንፋስ ከይተረፈ እውን ክሓልፍ ይኽእል ማለት እዩ። እቲ ባክተርያ ስፖርስ ንብሎም ኣለዉ። ናብቲ ባክተርያ ከይማዕበለ ከም ስቶር ናቶም ዝሕሰብ ማለት እዩ። ንሶም ኣብ ኣየር ክዝርግሑ ስለ ዝኽእሉ ኣስተንፊስና እውን ናይ ሳምቡእና ኣንትራክስ ክንሓምም ንኽእል ኢና ማለት እዩ። እዚ ብጣዕሚ ሓደገኛን ቀታልን ሕማም እዩ። ሰባት ሕጂ ቀንዲ በዞም ሰለስተ እዮም ክሓልፎም ዝኽእሉ። ቆርበቶም ብኢዶም ዝትንክፍዎ፣ ብምስትንፋስ፣ ብምብላዕ። ሕጂ ሰለስቲአን ክንጥንቀቕ ኣለና ማለት እዩ። እዚ ብምስትንፋስ ሳሕቲ ዘጋጥም ነገር እዩ። ኣብዚ ናይ ኲናት ባዮቴሮሪዝም ዝጥቀምሉ ተዘይኮይኑ ኣብ ኖርማል ላይፍ ብዙሕ ዝረአ ኣይኮነን። ብንበልዖ ግን ከም ዝበልናዮ ተዋሕደ እቲ ንበልዖ ውፅኢት ናይ እንስሳታት ዘሎ ስጋ ድዩ ጸባ ድዩ ጽሬቱ ዝተሓለወን ብግቡእ ዝበሰለን ክኸውን ኣለዎ። ኣብቲ ናይ ብቆርበት ዝሓልፍ ዝበልናዮ ከዓ ኩሉ ግዜ ክንጥንቀቕ ኣለና። ብፍላይ እዞም ምስ ከብቲ ዝሰርሑ ሓረድቲ ድዩ ብቐዳምነት ኣንትራክስ ከም ዘይብሎም እቶም እንስሳታት ክረጋገጽ ኣለዎ። እዚ ከዓ ቀዳማይ ነገር ኣብ እንስሳ ክግበር ዘለዎ እንታይ እዩ? እቲ ግቡእ ኣንትራክስ ክጠፍእ እንድሕር ኮይኑ፣ ብፍላይ ኣንትራክስ ተራእዩ ዝፈልጥ እንድሕር ኮይኑ፣ እዚ ሕማም ነፍሪ ኢልናዮ ዘለና ማለት እዩ። ዓመታዊ ናይ ኣንትራክስ ክታበት ክወስዳ ኣለወን ማለት እዩ። ዓመት ዓመት ብግቡእ ክታበት እንድሕር ወሲደን እዚ ሕማም እዚ ክሕዘን ኣይክእልን እዩ። ከምዚ ከይገበርካ ግን ኣንትራክስ የብለን ክትብል ኣይትኽእልን ኢኻ። ዝሓመማ ልክዕ እዩ፣ ቀልጢፈን ኣብ ሓፂር ግዜ እዩ። ዝኾነ ምልክታት ናይ ምድኻም፣ ልዛይ፣ ደም ምውፃእ ክኸውን ይኽእል እዩ የርእያ። ኣብ መዓልታት ከዓ ቀልጢፈን እየን ዝሞታ። ከም ዘይብለን ንኸነረጋግፅ ግን እቲ ክንገብሮ ንኽእል ነገር ዓመታዊ ዝኾነ ክታበት ንኽንገብር እዩ። ክታበት ብጣዕሚ ኣብ ሪስክ ዘለዉ ሰባት ተዘይኮይኑ ንሰባት ኣይወሃብን እዩ። ንእንስሳ ግን ብውሕዱ ዓመታዊ ክታበት ብምግባር ኢኻ ትከላኸሎ። ብዝያዳ ንጥንቃቐ ከዓ እቶም ሃንድለርስ ናይዞም ላይፍ ስቶክስ ንብሎም ማለት እዩ፣ መጓሰት ክኾኑ ይኽእሉ ወይ እዞም ሓራዶ ክኸውን ይኽእል እዩ። ባይ ኤኒ ሚንስ ምስ እንስሳ ርክብ ዘለዎ ሰብ፣ ብዓብኡ ከዓ ሞያ ጥዕና ሓካይም ናይ እንስሳታት ክኾኑ ይኽእሉ እዮም። ኩሉ ግዜ ኣብ ሪስክ ስለ ዘለዉ ክጥንቀቑ ኣለዎም ማለት እዩ። ንኸይሓልፎም ብግቡእ መከላኸሊ ግላቭስ ወይ ጓንት እንዳገበሩ ዝኾነ ስራሕ ክሰርሑ ኣለዉ። ብሓፈሻ ከዓ ብዓብዩ ስራሕ ናይ ሚኒስትሪ ጥዕና እዩ ዓመታዊ ክታበት ክህሉ ከም ዘለዎ ክገብር ኣለዎ። ብፍላይ ተራእዩ ዝፈልጥ እንድሕር ኮይኑ ኣንትራክስ ከምዚ ጌርና ኢና ክንቋጻጸሮ ንፍትን። ሓደ ሰብ እንተሓሚሙ ሕጂ እንታይ ምልክት የምጽእ ክንብል ኢና? ሕጂ ከም ዝበልናዮ እቲ ናይ ቆርበት ልክዕ ኣብ ቆርበት እዩ፣ ፈጸጋ ዝመስል ነገር እዩ ዘውጽእ። ከምኡ ክወጽእ ይኽእል እዩ ብቆርበት ዝሓመመ እንድሕር ኮይኑ። ብዝብላዕ እንድሕር በሊዑ ሓሚሙ ኮይኑ ከዓ ካብዚ ጀሚሩ ከምዚ ናይ ሓናት ነገር ጽክታት ክሓብጥ ይኽእል እዩ፣ ጎረርኡ ክሕዞ ይኽእል እዩ፣ ንታሕቲ ወሪዱ ተምላስ፣ ውፅኣት፣ ረስኒ ክገብረሉ ይኽእል እዩ፣ ሃለዋት ምጥፋእ ክገብር ይኽእል እዩ። እቲ ብምስትንፋስ ዝሓልፍ ዝበልናዮ ከዓ ንሳምቡእ ስለ ዘጥቅዕ እሱ ከዓ ምስ ናይ ሳምቡእ ዝተሓዝ ምልክታት ረስኒ ክኸውን ይኽእል እዩ፣ ቁሪ ቁሪ፣ ተምላስ እውን ክህሉ ይኽእል እዩ። ብዓብኡ ከዓ ሰዓል ክሳብ ደም ከይተረፈ ከም ዓኽታ ክወፅኦም ይኽእል እዩ። እዚኦም ሕጂ እዚ ናይ ሳምቡእ እቲ ኣዝዩ ቀታሊ እዩ። ዝያዳ ኮመን ግን እቲ ናይ ስኪን እዩ ከም ዝበልናዮ። ሕጂ ከምዚ ተሃልይዎ ሓደ ሰብ እቲ ምልክታት ኣንትራክስ ሓሚሙ ክኸውን ይኽእል እዩ። ዝያዳ ሕጂ ኩሉ እዚ ምልክታት ዝበልናዮ ብኣንትራክስ ጥራይ ዝመጽእ ኣይኮነን፣ ብኣንትራክስ ድዩ ኣይኮነን ዝያዳ ሰብ ሞያ ጥዕና እዮም ክፍልይዎ ዝኽእሉ። ነዚ ግን ዝያዳ ኣሎ ድዩ የለን ኣንትራክስ ኣብቲ ግዜ ክትፈልጥ ኣገዳሲ እዩ። ሕጂ ኣሎ ክንጥንቀቕ ኣለና፣ ተዘርጊሑሎ ኣይኮንና ንብል ዘለና፣ ግን ኣብ ገለገለ ቦታታት ተራእዩ ስለ ዘሎ ክዝርጋሕ እውን ተኽእሎ ስለ ዘሎ እቲ ሰብ ነቒሑ ንኽጸንሕ ኢና ንብል ዘለና። እዚ ኣንትራክስ ዝበሃል ሕማም ሕጂ ሓፈሻዊ ክንሪኦ ከለና እዚ እዩ። እዚ ኩሉ ምልክታት ብኸመይ ይመሓላለፍ ርኢና ኣለና። ኣፈዋውስኡ ግን ኣብ ግዜኡን ሰዓቱን ሕክምና ተመጺኻ ብጣዕሚ ክትቆጻጸሮ ትኽእል ሕማም እዩ። ናቱ መድሃኒት ኣለዎ። ብግቡእ ምክንኻን ሰብ ሞያ ጥዕና ከዓ ሙሉእ ናብ ሙሉእ ጥዕናና ክንምለስ ንኽእል ኢና። ኣብዚ ከይበጻሕና ግን ከም ዝበልናዮ ከምቲ ንፈልጦ ኩሉ ግዜ ኣብቲ ማሕበራዊ ንጥፈታትና ንገብሮ ክንጥንቀቕ ኣለና። ንገዝኦ ጸባ ድዩ ድዩ ስጋ ድዩ፣ ብፍላይ እንስሳታት ኣብ ከባቢና እንድሕር ሃልዮም ክንጥንቀቕ ኣለና። ኣብ ካምፓላ ኣትዩ ዝበሃል ክሳብ ሕጂ ዋላ ሓንቲ ርጉፅ ዝኾነ ነገር የለን። ሰብ ንኽፈርሕ ኢልና ዘይኮናሲ ሓፈሻዊ ኣፍልጦ ንኽህልዎ ብዛዕባ እቲ ሕማምን ዝያዳ ንኽጥንቀቕን ማለት እዩ። ምክንያቱ ዘይበሰለ፣ ብግቡእ ዘይበሰለ ስጋ ወይ ብግቡእ ዘይፈልሐ ፀባ ኣንትራክስ ጥራይ ዘይኮነ ብዙሕ ሕማም ከመሓላልፍ ስለ ዝኽእል እዚ ከም ልምዲ ክንሕዞ ካብ